ሰላም ሰላም ኩሎም ኤርትራውያን ኣብ ዓለም ዘለኹም ኣማኒኤል ስዩም ካብ ስዊዘርላንድ እየ ምሳኹም ዘለኹ። ብመሰረት ካብ ወረዳ ኪዳነ ቶማስ ሰሎሞንን ብርሃነ መሪሕን ዝተገብረለይ ፀውዒ ናይ ኣክል ድምፂ ተሰምዕ እዛ ቪድዮ ይገብር ኣለኹ። ሎማዓንቲ ብኣጋጣሚ መዓልቲ ደቂ ኣንስትዮ። ስለዚ ብመጀመርያ ንኩልኹን ኤርትራውያን ኣብ ሙሉእ ዓለም ዘለኹን እንኳዕ ኣብዚ መዓልቲ ዝብቃዓክን ይብል። ብተወሳኺ ነዚ መዓልቲ እዚ ኣብዚ መዓልቲ እዚ ኣተኪረ እንታይ ክብል ደሊ ብፍላይ ማለት እዩ ኣብ ልዕሊ ደቂ ኣንስትዮ ኤርትራውያን ብጉጅለ ክደፍ ማእልያ ዘይብሉ ግፍዕን በደልን ማእሰርትን መቕተልትን ወሪድ እዩ ነዚ ይኣክል ብል ብመጀመርያ። ካብዚ ቐፂሉ ህዝቢ ኤርትራ ብሕጊ ክማሕደር ዘሊ ህዝቢ እዩ። ንሽፍታ ካብ ቀደም ውን ይኹንን እዩ። ብዙሓት ንስርዓት ግደፍ ዝድግፎ ሰባት ክህልው ክእሉ ኮን እዮም። ምክንያቱ ከም መንግስቲ ስለ ዝርእዎ እቲ ሓቂ ምስ ፈለጥዎ ሽፍታ ምዃኑ ምስ ነፀረሎም፣ ግን ከምቲ ንሕና ነፂርና ንቃወሞ ዘለና ከም ዝቃወሞ ዘጠራጥር ኣይኮነን። ካብ ዝሓለፈ ዓመት እኳ እንተርኢና እቲ ኣብ ደንበ ተቃውሞ ዝነበረ ህዝቢ ካብ መዓልቲ ናብ መዓልቲ እንዳበዝሐ ንህግደፍ ህዝቢ ኤርትራ እንዳነፀጎም እዩ ዝኸይድ ዘሎ። እዚ ንባዕሉ ዓብ ስጉምቲ ንቅድሚት እዩ ወይ ሓደ ስጉምቲ ንቅድሚት እዩ። ኣብ መወዳእታ ከዓ እቲ ህዝቢ ከምዝዕወት፣ እቲ ህዝቢ ነዚ ስርዓት እዚ በተሓሳስባ ኹን ብኩሉ ነገር ከም ዝነፅጎ ርዱእ እዩ። ሕጂ ህዝቢ ኤርትራ ይኣክል ዝብል መልእኽቲ ብቪድዮ ብብዝሒ ከመሓላልፍ ኣብዚ ሜድያ ይረአ ኣሎ። እዚ ከዓ ንባዕሉ ሓደ ኣብነት እዩ። ቅድሚ ሕጂ ሰብ ከምዚ ናይ ሕጂ ኮነን ገፁ እንዳርኣየ ዝቃወም ነይሩ። ገሊኡ ሰላማዊ ሰልፎ ክወፅእ ከሎ ማስኬራ ገብር፣ ገሊኡ ጥራይ ምስ ዓርኩ ምስ ቀራቢኡ ሕሹኽ ይሓሚ ካሊእ ነይሩ። ሎሚ ከምኡ ይኮነን። ሎሚ ንጉጅለ ክደፍ ዝፈርሖም ሰብ የለን፣ ዳርጋ ዝቕበሎም ሰብ እውን የለን ንሪኦ ኣለና ማለት እዩ። ስለዚ መግዛእቲ ይኣኽለና ንሕና ኤርትራውያን ይኣክል ይብል ኣለኹ። ዓመተ ሰላም ዓመተ ናፅነት ይወረልና። ጉጅለ ክደፍ ይጥፉ ኣለና ይቐኒ ኣለይ።